ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሰሉስ 5 ጥቅምቲ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦና ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ማክዳ ሓጎሴ፣ ብቐንዲ ነጥብታቱ ድማ እፍለም። ፕሬዚደንት ኢሳያስ ኣፈወርቂ ናብ ቀዳማይ ሚኒስተር ኣብይ ኣሕመድ ናይ ዮሃና መልእኽቲ ሰዲዱ። መምሃራን ወለዶታት ብክብርታት ንምኹስኳስ መሪሕ ተረኦም ከዕዝዙ መዘኻኸሪ ቀሪቡ። ኮሮና ቫይረስ ተረኺብዎም ክንክን ክግበረሎም ዝጸንሑ ሓሙሽተ ዜጋታት ሓውዮም ተፋንዮም። ዓለማዊ ኢንዱስትሪ መንገድታት ኣየር ኣብ 2020 ልዕሊ 200 ቢልዮን ዶላር ክሳራ ከም ዘጋጠሞ ሓቢሩ። ኣባል ሃገራት ኦፔክ መጠን ቀረብ ነዳዲ ክብ ክብል ተሰማሚዐን። ኣብ ኣገልግሎት ዓበይቲ ማሕበራዊ መራኸቢታት ዓለምና ዘጋጠመ ሃንደበታዊ ምቁራጽ ኣብ ልዕሊ ዓማዊል ሸቕሎትን ክሳራታትን ፈጢሩ። ዝርዝር ዜና። ፕሬዚደንት ኢሳያስ ኣፈወርቂ ዶክተር ኣብይ ኣሕመድ ዳግማይ ቀዳማይ ሚኒስተር ፈደራላዊት ዴሞክራሲያዊት ሪፓብሊክ ኢትዮጵያ ኮይኑ ብምምራጹ ብስም ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዱ። ፕሬዚደንት ኢሳያስ ኣብ መልእኽቱ፣ ኤርትራን ኢትዮጵያን ምዕራፍ ምትፍናንን ተጻብኦን ዓጽየን ኣብ መንጎ ክልቲኤን ኣሓት ሃገራት ድልዱል ሰረት ሰላምን ምሕዝነትን ንምንጻፍ ኣብ ዝሓለፈ ሰለስተ ዓመታት ዘመዝገበኦ ዓቢ ገስጋስ ኣብ ዝሰፍሐ ዞባ ቀርኒ ኣፍሪቃ እወታዊ ጽልዋ ከም ዝገበረ ሓቢሩ። ኣብ መወዳእታ ፕሬዚደንት ኢሳያስ፣ ክልቲኤን ሃገራት ዝኽተልኦ ዘለዋ መስመር ብኣንጻር እቲ ኣሉታውያን ግዳማውያን ሓይልታት ብድሕሪት ንምምላሱ ዘካየድዎ ጻዕሪ ኣብ መጻኢ ዝያዳ ከም ዝዓዝዝን ከም ዝድልድልን ዘለዎ ጽኑዕ እምነትን ተስፋን ገሊጹ። 5 ጥቅምቲ ዓለማዊ መዓልቲ መምሃራን 2021፣ መምሃራን ሕመረት ሕውየት ትምህርቲ ኣብ ትሕቲ ዝብል ቴማ ብሃገር ደረጃ ንመበል 25 ግዜኣ ትዝከር ኣላ። ወኪል ኤሪና ዮናታን ኣዕብዮ ምስ ኣቦ ወንበር ሃገራዊ ማሕበር መምሃራን ንዘካየዶ ቃለ መሕተት ብመልክዕ ጸብጻብ ኣዳልይዎ ኣሎ። ሊድያ ተኽለማርያም ከተቕርቦ እያ። መምህራን ኣብ ሕብረተሰብ ብዘለዎም ቦታን ኣኽብሮትን ሓደስቲ ወለዶታት ብክብርታት ንምኹስኳስ መሪሕ ተረኦም ከዕዝዙ ኣቦ ወንበር ሃገራዊ ማሕበር መምህራን ኤርትራ ብኣጋጣሚ 5 ጥቅምቲ ዓለማዊ መዓልቲ መምህራን ኣዘኻኺሮም። ምስ ኤሪና ኣብ ዝገበሮ ቃለ መሕትት መምህር ስምኦን መሓሪ፣ ናይ ሎሚ ዓመት መዓልቲ መምህራን፣ መምህራን ሕመረት ሕውየት ትምህርቲ ኣብ ትሕቲ ዝብል ቴማ ትዝከር ምህላዋ ብምጥቃስ፣ ጉድለታትና ብምእራምን ሃጓፋትና ብምጽባብን ንናይ መጻኢ ምዕባለ ኣሚትና ብንጥፈት ንምስራሕ ቃልና እነሐድሰላ ዕለት እያ ክብል ገሊጹ። እዚ ዕለት እዚ ስለ ምዝካር ኣይኮናን ንዝክሮ፣ እንታይ ደኣ፣ ኩነታትና ገምጊምና፣ ጉድለታትና ኣሪምና፣ ሃጓፋትና መሊእና፣ ንመጻኢ ኣሚትና ብንጥፈት ንስራሕ ንምስጓም ቃልና እንሕደሰሉ ዕለት እዩ። ካብ ሞያና ዝጽበየና ብተወፋይነት ይኹን ብንጥፈት ይኹን ብፍላይ ከኣ ብስነ ምግባር እዚ ኣማሊእና ክንመላለስ፣ በዚ ኣጋጣሚ እዚ ሓደራ ክብሎም እደሊ ንመምሃራን። ብውሑዳትን ግዱሳትን መምህራን ኣብ 1958 ዝቖመ ማሕበር መምህራን ኤርትራ፣ ኣብ 1995 ኣስታት 6,000 ዝነበረ ቁጽሪ ኣባላቱ፣ ኣብ 2021 ናብ ልዕሊ 19,000 ክብ ከም ዝበለ ዝጠቐሰ መምህር ስምኦን፣ 1,500 ዝነበረ ቁጽሪ ደቂ ኣንስትዮ ኣባላት እውን 7,040 ከም ዝበጽሐ ሓቢሩ። ማሕበር ንቕሓትን ብቕዓትን ኣባላቱ ንምዕባይ ዝውድቦ ስልጠናታት፣ ሰሚናራትን ዓውደ መጽናዕትታትን ምስቲ ሚኒስትሪ ትምህርቲ ንዕቤት መምህራን ዘካይዶ ጻዕሪ ተደሚሩ ጽቡቕ ውጽኢት ይርከቦ ከም ዘሎ ድማ ኣብሪሆም። ሞያዊ ዓቕሚ ኣባላት ንምድንፋዕ ዝተፈላለዩ ስልጠናታት፣ ወርክሾፓት፣ ሰሚናራት የካይድ እዩ። ብማእከላይ ቤት ጽሕፈት ጥራይ ዘይኮነ፣ ናይ ብሓቂ ክምስገኑ ዝግብኦም ከኣ ኣብቲ ጨናፍር ዘለዉ፣ ኣብ ዞባታት ዘለዉ ኣብያተ ጽሕፈትና ናይ ብሓቂ ንጡፋት። እዚ ንመንግስቲ ዝገብሮ ዘሎ፣ ሚኒስትሪ ትምህርቲ ዝገብሮ ዘሎ ሞያዊ ብቕዓት ናይ መምሃራን ንምምዕባል፣ ሞያዊ ዓቕሚ መምሃራን ናይ ምምዕባል ኣዝዩ ጽቡቕ እዩ። ከምቲ ዝነበሮ ከኣ ክቕጽል በዚ ኣጋጣሚ እምነ። ኣብ መወዳእታ መምህር ስምኦን፣ ሃገራዊ ማሕበር መምህራን ኤርትራ ዕላማታት ሚኒስትሪ ትምህርቲ ብሓፈሻ፣ መስርሕ ምምሃርን ምስትምሃርን ድማ ብፍላይ ንምዕዋት ውዳቤኡ ብምሕያል ከም ዝሰርሕ ኣረጋጊጹ። ንሕና ከም መምሃራን መጠን ቁጠባዊ ረብሓ ኣይኮንናን እንጥምት፣ ሞያዊ ረብሓ ኢና እንጥምት። ስለዚ ነዚ ናብቲ ዝድለ ንምብጽሑ እንታይ የድሊ ማለት እዩ? ውዳበ ማለት እዩ። ዋሕስ ናይ መጻኢ ትምህርቲ ካብ ኮኑ፣ ከቢድ ሓላፍነት ዘሰክም ሞያ ስለ ዝኾነ፣ ነዚ ሞያ እዚ ናይ ብሓቂ ክደንፍዕዎ፣ ከማዕብልዎ፣ ተፈታዊ ክገብርዎ፣ ብሕብረተሰብ ኣዝዩ ሰሓቢ፣ ንኻልእ ኣካል ኣዝዩ ሰሓቢ ከም ዝኸውን ክጽዕሩ ዝላበዎም። ዓለማዊ መዓልቲ መምህራን ብደረጃ ሃገር ንመበል 25፣ ብደረጃ ዓለም ድማ ንመበል 27 ግዜ ትዝከር ኣላ። ሓበሬታ ካብ ሚኒስትሪ ጥዕና። ኮሮና ቫይረስ ተረኺብዎም ኣብ ሆስፒታላት ዞባ ማእከል ተዓቒቦም ክንክን ክግበረሎም ዝጸንሑ ሓሙሽተ ዜጋታት ሓውዮም ተፋንዮም። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6723 በጺሑ ኣሎ። 6655 ካብዚኦም ሓውዮም ዝተፋነዉ፣ 42 ብሞት ዝተፈለዩ፣ 26 ድማ ገና ኣብ ሆስፒታላት ተዓቒቦም ዝርከብ እዮም። ሚኒስትሪ ጥዕና፣ 4 ጥቅምቲ 2021። ጨንፈር ሃማዲኤ ዞባ ዓንሰባ ውዳቤታቱ ብምውርጻጽ ማሕበረ ቁጠባዊ ኩነታት ደቂ ኣንስትዮ ኣብ ምምሕያሽን ጎዳእቲ ልምድታት ኣብ ምውጋድን ዘተኮረ ዘተ ኣካይዱ። ብ30 መስከረም ኣብ ከተማ ከረን ኣብ ዝተኻየደ ዘተ፣ ሓላፊት እቲ ጨንፈር ወይዘሮ ኣምና ሓሰን፣ ኣብ ትግባረ መደባት ዘሎ ብድሆታት ኣለሊኻ ንምፍትሑ፣ ምስ ናይ ስራሕ መሻርኽትን ሕብረተሰብን ምውህሃድ መሰረታዊ ከም ዝኾነ ብምጥቃስ፣ ብፍላይ መርዓ ትሕቲ ዕድመን ጎዳእቲ ልምድታትን ብንቕሓት ምቅላሱ ከም ዝግባእ ኣስሚራትሉ። ተሳተፍቲ ብወገነን፣ ማሕበረ ቁጠባዊ ህይወት ዝቕይር ሞያዊ ስልጠነታት ክድፍኣሉ ኣዘኻኺረን። ፕረዚደንት ሃማደኤ ወይዘሮ ተኽኣ ተስፋ ሚካኤል ድማ፣ ማሕበር ብሃገር ደረጃ ምስ መሻርኽቱ ተወሃሂዱ፣ ደቂ ኣንስትዮ ብቁጠባ ነብሰን ዝኽኣላሉ ባይታ ንምፍጣር ኣበርቲዑ ይሰርሕ ከም ዘሎን ከም ዝቕጽሎን ኣነጺራ። ክቡራት ተኸታተልቲ፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት ሒዝና ክንምለስ። ኣብ ዜናታት ወጻኢ፣ ዓለማዊ ኢንዱስትሪ መንገድታት ኣየር ኣብ 2020 ብሰንኪ ለበዳ ኮሮና ቫይረስ ልዕሊ 200 ቢልዮን ዶላር ክሳራ ከም ዘጋጠሞ ኣፍሊጡ። እቲ ክሳራ ናይ ኣስታት 9 ዓመት ኣታዊታቱ ከም ዝሽፍን እዩ እቲ ኢንዱስትሪ ሓቢሩ ዘሎ። ኣብዚ ዓመት እዚ በረራታት ነፈርቲ ብኸፊል ተጀሚሩ እኳ እንተሎ፣ እቲ ኣብ ዝሓለፈ ዓመት ዝሰዓበ ክሳራታት ኣብ ሓጺር እዋን ዝፍወስ ከም ዘይመስል ክኢላታት ቁጠባ ይእምቱ። ኣብ መወዳእታ 2019 ዝተኸስተን ገና ዘይተገትአን ለበዳ ኮሮና ቫይረስ፣ ኣብ ቁጠባ ዓለም ኣብ ውሽጢ ዝሓለፈ 70 ዓመታት እቲ ዝኸፍአ ኩሉንትናዊ ቅልውላው ኣስዒቡ ከም ዘሎ ጸብጻባት ይጠቕሱ። ብሰንኪ እቲ ለበዳ ብደረጃ ዓለም ኣስታት 236 ሚልዮን ሰባት ክልከፉ እንከለዉ፣ ልዕሊ 4.8 ሚልዮን ድማ ሞይቶም። ኣባል ሃገራት ውድብ ኣፍረይትን ለኣኽትን ነዳዲ ኦፔክ፣ መጠን ቀረብ ነዳዲ ካብ ዝመጽእ ወርሒ ሕዳር መዓልታዊ ብ400,000 በርሜል ክብ ክብል ተሰማሚዐን። ዕላማ እቲ ስጉምቲ ዋጋታት ንምርጋእ ምዃኑ እተን ሃገራት ኣፍሊጠን ኣለዋ። ኣብ 2020 ናብ ዝተሓተ ደረጅኡ ወሪዱ ዝነበረ ዋጋ ዘይተጻረየ ነዳዲ፣ ኣብዚ እዋን እዚ ናብ ልዕሊ 81 ዶላር ንበርሚል በጺሑ ከም ዘሎ ጸብጻባት ይጠቕሱ። ለበዳ ኮሮና ቫይረስ ንምግታእ ኣብ ሓያሎ ሃገራት ተኣዊጁ ዝጸንሐ ማሕበረ ቁጠባዊ እገዳታት ድሕሪ ምፍኻሱ፣ ዋጋ ነዳዲ ብናህሪ ከም ዝወሰኸ እዩ ዝግለጽ። እዚ ዋጋ ናይ ምውሳኽ ተርእዮ ንኣፍረይቲ ሃገራት ሩፍታ ዝፈጥር ምዃኑ ይጥቀስ። ትማሊ 4 ጥቅምቲ ኣገልግሎት ዓበይቲ ማሕበራዊ መራኸቢታት ዓለምና ዛጊት ጠንቁ ብዘይተነጸረ ምኽንያት ሃንደበት ብምቁራጹ፣ ኣብ ልዕሊ ዓማዊል ከቢድ ሻቕሎትን ክሳራታትን ከም ዝፈጠረ ተቓሊሑ። እቲ ኣብ ኣገልግሎታት ፌስቡክ፣ ዋትስኣፕ፣ ኢንስታግራምን ኣማዞንን ዘጋጠመ ምቁራጽ፣ ድሕሪ 4 ሰዓታት ናብ ንቡር ክምለስ እኳ እንተኸኣለ፣ ብቐሊል ዘይጥመት ማሕበረ ቁጠባዊ ክሳራታት ከም ዘውረደ ግን ተገሊጹ። ገለ ወገናት ጠንቂ ናይቲ ተርእዮ ውሽጣዊ ቴክኒካዊ ጸገማት ክኸውን ከም ዝኽእል ክእምቱ እንከለዉ፣ ገለ እውን መጥቃዕቲ ሳይበር ከይከውን ስግኣቶም ይገልጹ ኣለዉ። ኣብ ወርሓት መጋቢትን ሓምለን ናይዚ ዓመት እዚ ተመሳሳሊ ተርእዮ ኣጋጢሙ ምንባሩ ጸብጻባት ይጠቕሱ። ቨንዝወላ ብሰንኪ ፖለቲካዊ ምትፍናን ንልዕሊ 3 ዓመታት ተዓጽዩ ዝጸንሐ ምስ ኮሎምብያ ዘራኽባ ዶባት ዳግማይ ከም እትኸፍቶ ኣፍሊጣ። መንግስቲ ቨንዝወላ ኣብ 2019 ብሽፋን ሰብኣዊ ረድኤት ንፕረዚደንት ኒኮላስ ማዱሮ ካብ ስልጣን ንምእላይ ዝተኣልመ ውዲት ኢድ መንግስቲ ኮሎምብያ ከም ዝነበሮ ብምሕባር እዩ ነቲ መስመር ናይ ምዕጻው ስጉምቲ ወሲዱ ጸኒሑ። መንግስቲ ኮሎምብያ ብወገኑ ኣብ ወርሒ መጋቢት 2021 መልከፍቲ ኮሮና ቫይረስ ንምቁጽጻር ብዝብል ነቲ መስመር ክዕጾ ምውሳኑ እዩ ዝሕበር። መንግስቲ ኮሎምብያ ንነብሱ መራሒ መሰጋገሪ መንግስቲ ቨንዝዌላ ገይሩ ንዝሸመ ኹዋን ጓይዶ ድሕሪ ምድጋፍ ምስ መንግስቲ ኒኮላስ ማዱሮ ዝጸንሐ ዲፕሎማሳዊ ዝምድና ከም ዝላሕለሐ እዩ ዝገልጽ። እቲ መስመር ቅድሚ ምዕጻዉ ኣብ መንጎ እዘን ልዕሊ 2200 ኪሎ ሜትር ናይ ሓባር ዶብ ዝውንና ሃገራት ዓመታዊ ናይ 7 ቢልዮን ዶላር ንግዳዊ ልውውጥ ይካየድ ምንባሩ ጸብጻባት ይጠቕሱ። ብሰንኪ ዓለማዊ ዋዒ ብውሕዱ 14 ሚእታዊት ኣብ ማያዊ ኣካል ዓለም ዝነብሩ ህይወታውያን ከም ዝሞቱ ሓድሽ መጽናዕቲ ኣመልኪቱ። በቲ ልዕሊ 300 ስነ ፍልጠተኛታት ዝተሳተፍዎ ካብ 2009 ክሳብ 2018 ኣብ ዘሎ ግዜ ዝተኻየደ መጽናዕቲ፣ ዓለማዊ ዋዒ ምስ ጓሕጒሕካ ምግፋፍ ዓሳን ማያዊ ብከላን ተደሚሩ ጠንቂ ሞት ኣብ ማይ ዝነብሩ ህይወታውያን ከም ዝኾነ ተሓቢሩ። ደቡባዊ ኤስያ፣ ወሽመጥ ዓረብን ወሰናስን ኣውስትራልያን በቲ ተርእዮ ብኸቢድ ብኣሉታ ዝተጸልወ ምዃኑ እዩ ዝግለጽ። ዓለማዊ ዋዒ ንምግታእ ብዕቱብ ምስ ዘይስራሕ፣ መጠኑ ዘውርዶ ክሳራታትን ብምዝባል ስነ ህይወታዊ ብዙሕነትን ብተዓጻጻፊ ክዛይድ ከም ዝኽእል እዩ እቲ መጽናዕቲ ብተወሳኺ ዝሕብር። ሚኒስትሪ ምክልኻል ሩስያ ዚርኮን ናይ ዝተባህለ ልዕሊ ፍጥነት ድምጺ ዝጓዓዝ ክሩዝ ሚሳይል ዕዉት ፈተነ ከም ዘካየደ ትማሊ 4 ጥቅምቲ ኣፍሊጡ። እቲ ሚሳይል ካብ ሳብማሪን ዝተወንጨፈ ዝገልጽ ሚኒስትሪ ምክልኻል ሩስያ ተንቀሳቓሲ ስእሊ ዘርጊሑ ኣሎ። ፕረዚደንት ቭላድሚር ፑቲን ሩስያ ናብ ዝኾነ ክፋል ዓለም ክበጽሕ ዝኽእል ልዕሊ ፍጥነት ድምጺ ዝጓዓዝ ሚሳይላት ከም ዘማዕበለት ኣብ 2018 ምሕባሩ ይዝከር። ኣሜሪካ፣ ቻይናን ሰሜን ኮርያን እተን ተመሳሳሊ ሚሳይላት ብምምዕባል ንፈተነ ዘቕረባ ሃገራት ክኾና እንከለዋ፣ ካልኦት ሓያላን ሃገራት እውን ኣብ ተመሳሳሊ ንጥፈት ተጸሚደን ከም ዘለዋ ተንተንቲ ህሉው ኩነታት ይገልጹ። ልዕሊ ፍጥነት ድምጺ ዝጓዓዝ ሚሳይላት ካብ ንቡር ሚሳይላት ዝቐልጠፈ ብምዃኑ፣ ማዕቢሉ ብዘሎ ጸረ ሚሳይል ክተምክኖ ኣሸጋሪ ምዃኑ ክኢላታት እቲ ዓውዲ ይሕብሩ። ኣብ ደሴታት ካናሪ ናይ ስጳኛ ተኸሲቱ ዘሎ ነትጒ እሳተ ጎመራ ብ3 ጥቅምቲ ዳግማይ ብብርቱዕ ነትጒ ተሰንዩ ብብዝሒ ላቫ ክተፍእ ብምጅማሩ ተወሳኺ ዕንወት ከየውርድ ተሰጊኡ። መጠንን ቅልጣፈን ዋሕዚ ላቫ ዛይዱ ከም ዘሎ ድማ ተሓቢሩ። በዚ ኸኣ እቲ ካብ ዝሓለፈ 19 መስከረም ተኸሲቱ ዘሎ ነትጒ እሳተ ጎመራ ብዝፈጠሮ ስግኣት ተወሰኽቲ ነበርቲ ደሴት ላፓልማ ናብ ውሑስ ከባቢ ክግዕዙ ትእዛዝ ተመሓላሊፉ ኣሎ። በቲ ነትጒ እሳተ ጎመራን ካብኡ ዝተፍአ ላቫን ብውሕዱ 900 ኣባይቲ ከም ዝዓነወ ዝጠቕሱ ጸብጻባት፣ ልዕሊ 6000 ሰባት ብዘይ መጽለሊ ከም ዝተረፉ ይሕብሩ። ብዘይካዚ፣ እቲ ነትጒ ላቫ ዝፈጠሮ ባርዕ መሮር ብዘውረዶ ዕንወት ሰፊሕ ሕርሻታት ባናና ከም ዝዓነወ ተገሊጹ። ናይ መወዳእታ ዜና። ኣሜሪካውያን ተመራመርቲ ዴቪድ ጁልየስን ኣርደም ፓታፓቲናን ተዓወትቲ ሽልማት ኖበል ጥዕና 2020 ከም ዝኾኑ ኮሚተ ናይቲ ሽልማት ትማሊ 4 ጥቅምቲ ኣፍሊጡ። እቶም ተመራመርቲ ኣብ ኣካላት ወዲ ሰብ ዝርከብ መጠን ሙቐትን ዳህሳስን ዘለልዮ መትንታት ኣብ ምንጻር ብዝገበርዎ ምርምር ነቲ ሽልማት ከም ዝበቕዑ ተሓቢሩ። እቲ ምርምራዊ ርኽበት ንወዲ ሰብ ዘይሃስን ዝያዳ ውጽኢታዊ ዝኾነን መከላኸሊ ቃንዛ መድሃኒት ምምዕባል ልዑል ሓገዝ ከም ዝህልዎ ተገሊጹ። በዚ ድማ እቶም ክልተ ኣሜሪካውያን ተመራመርቲ 1.15 ሚልዮን ዶላር ክማቐሉ ምዃኖም ተሓቢሩ። ኣብዚ ዓመታዊ ዝወሃብ ሽልማት ብዙሕ ፖለቲካዊ ትርጉም ዝወሃቦም ሽልማት ኖበል ስነ ጥበብን ሽልማት ኖበል ሰላምን እቶም ዝለዓለ ኣቓልቦ ማዕከናት ዜና ዝስሕቡ እኳ ኮይኖም እንተጸንሑ፣ ለበዳ ኮሮና 19 ብዘውረዶ ሰብኣውን ቁጠባውን ክሳራታት ግን ኣብዚ ዓመት እዚ ሽልማት ኖበል ጥዕና እቲ ዝለዓለ ኣተኩሮ ዝተዋህቦ ኮይኑ ይርከብ። ዜና ንምዝዛም ክቡራት ተኸታተልቲ ኣርእስቲ ዜና ክንደግም። ፕረዚደንት ኢሳያስ ኣፈወርቂ ናብ ቀዳማይ ሚኒስተር ኣብይ ኣሕመድ ናይ ዮሃና መልእኽቲ ሰዲዱ። መምሃራን ወለዶታት ብክብርታት ንምኹስኳስ መሪሕ ተረኦም ከዕዝዙ መዘኻኸሪ ቀሪቡ። ኮሮና ቫይረስ ተረኺብዎም ክንክን ክግበረሎም ዝጸንሑ ሓሙሽተ ዜጋታት ሓውዮም ተፋንዮም። ዓለማዊ ኢንዱስትሪ መንገድታት ኣየር ኣብ 2020 ልዕሊ 200 ቢልዮን ዶላር ክሳራ ከም ዘጋጠሞ ሓቢሩ። ኣባል ሃገራት ኦፔክ መጠን ቀረብ ነዳዲ ክብ ክብል ተሰማሚዐን። ኣብ ኣገልግሎት ዓበይቲ ማሕበራዊ መራኸቢታት ዓለምና ዘጋጠመ ሃንደበታዊ ምቁራጽ ኣብ ልዕሊ ዓማዊል ሻቕሎትን ክሳራታትን ፈጢሩ። ክቡራት ተኸታተልቲ፣ ሓፈሻዊ ዜና በዚ ዛዘም። ምስ ተርፉ መደባትና ብወገንና ብሩኽ መዓልቲ።